ሎም መዓልቲ መጺእኩም ዘለኹ ናይ ዕቤት ጉዕዞ እዩ። ናይ ዕቤት ጉዕዞ ክንብል ከለና ግን ዝበዝሐ ሰብ ዝደለዩ ግን እንተኾነ ኣብቲ መሓይር ወይ ከዓ ኣብቲ እስሪ ቤት ናይ ምቾት በቃ ዘለዎ ቦታ ክወፅእ ኣይደልን እዩ። ወይ ካብኡ በቲኹ ናብቲ ናይ ናጽነትን ናብቲ ናይ ብሓቂ ብቕዓቱን ዓቕሙን ዝጓዓዘሉ ጉዕዞ ክኸይድ ኣይደልን እዩ። እምበኣር በዛ ቪድዮ እዚኣ ንሪኦ ነገር እንድሕር ሃሊና ከመይ ጌርና ካብቲ መሓይር ወይ እስሪ ቤት ወፂኻ እቲ ናትካ ናይ ብሓቂ መንነትካ ኣላሊኻ ብቕዓትካ ተፍርየሉን ትረብሓሉን ቪድዮ ክንርኢ ስለ ዝኾንና ምክትታል ናባኹም። በዛ ቪድዮ ንሪኦ ነገር እንድሕር ሃሊና ብግላውን ወይ ከዓ ሞያዊ ዕቤት ናትና ንሪኦ ኣርባዕተ ዞባታት ኣለውና። በዞም ዞባታት እዚኦም ጌርና ኢና ሓኒ ነዚ ነገር እዚ ክንቅልሶ ንጅምር ማለት እዩ። እዘን ኣርባዕተ ዞባታት እንድሕር ክንቅልሰን ወይ ከዓኒ ክንመርሐን እንድሕር ጀሚርና እቲ ደሊኻዮ ዘለኻ፣ እቲ ደሊኽዮ ዘለኺ ዕቤት ርግፀኛ ኮይነ ናትካ ናትክን ምዃኑ ኣረጋጊፀ ክሕብረካ። ዝበዝሐ ሰብ በቲ ዘለዎ ስራሕ፣ በቲ ዘለዎ ትምህርቲ፣ በቲ ዘለዎ ዝምድና፣ በቲ ዘለዎ ቦታ ባህ ኣይብሎን እዩ። ግን እዚ ባህ ስለ ዘይበሎ ካብኡ ወፂ ወይ ተኣሊ ወይ ካልእ ነገር ገይሩ ማለት እዩ ኣይኮነን። ባህ ከይበሎ ኮፍ ኢሉ ከም ዝነብር ኸውን ማለት እዩ። ተረዳዲና? ኣብቲ ዘለኻዮ ዕጉብ ዲኻ? ኣብቲ ዘለኻዮ ስራሕ፣ ኣብቲ ዘለኻዮ ትምህርቲ፣ ኣብቲ ዘለኻዮ ዝምድና ወይ ከዓ ሪሌሽንሽፕ ዕጉብ ዲኻ? ዕጉብ እንድሕር ዘይሃሊኻ እዛ ቪድዮ እዚኣ ንዓኻ እያ። ምክትታል ኣይትሕመቕ። ጽቡቅ ጌርካ ተኸኢልኩም ፒሮን ወረቐትን ሒዝኩም ተተኸታቲልኩምኒ ብዙሕ ነገር ክተትርፉ ኢኹም። ሓደ ታሪኽ ናይ ኣና ትበሃል ጓል ኣለኩም። ኣና ኣዝዩ ባህጊ ወይ ከዓ ድሌት ነይርዋ ሰኣሊት ናይ ምዃን፣ ግን ኣብ ውሽጣኻ ኣዝዩ ዘፍርሓ ነይሩ። ኣነ ሰኣሊት ኮይነ እቲ ስእለይ ጽቡቕ እንተዘይኮይኑ ሰባት እንታይ ክብሉኒ እዮም? እቲ ስእለይ ተባሃግነት እንተዘይብሉ እንዳበለት ኣዝዩ ብርቱዕ ዝኾነ ፍርሒ እዩ ነይርዋ። ከምዚ እንዳበለት እንዳተጓዓዘት ከላ ኣብ ቤት ትምህርቶም ሓደ ግዜ ዕድል ኣጋጢሙ። እሱ ከዓ ትምህርቲ ስእሊ ክትምዝገቡ ትደልዩ ንኽምዝገቡ ዕድል ተኸፊቱሎም ማለት እዩ። ኣና በዚ ኣጋጣሚ ዳጉየት ከይዳ ተመዝጊባ። ድሕሪ ምምዝጋባ ትምህርቲ እውን ጀሚራ ማለት እዩ። እቲ ደስ ዝብለካ ነገር ክስእል፣ ክትመሃር፣ ዝተፈላለዩ ነገራት ክትከስብ ጀሚራ። እሱ ጥራሕ ዘይኮነ ከዓኒ እቲ ከባቢ ናታ በቲ ስእሊ ኣዝዮም ባህ ዝብሎም ስለ ዝነበሩ ከባቢኣ በቃ ሓደሽቲ ሰባት ክትምስርት እያ ጀሚራ። ብዙሕ ነገራት ክትመሃርን ክትከስብን እውን ጀሚራ። ከምዚ ኢላ እንዳቐጸለት ከላ ዝተፈላለየ ነገራት ክትከስብን ከላ ሓድሽ ጥበብ እያ ትመሃር ነይራ። እዚ ማለት ግን ብዙሕ ሽግራት ጎኒፎማ እያ። እተን ዝነበራ መሓዙታ ቤተሰባ ሕጂ ከዓ ካልእ ትምህርቲ እንታይ ክዓብሰልኪ እዩ ትሒዝክዮ ዘለኺ ኣብኡ እንተትፀንዒ ነርኪ እሱ እኮ እዩ ዘርብሓኪ ዝብል ብዙሕ ነገራት። እሱ ጥራሕ ዘይኮነ ከዓ ካብ መሓዙታ ሕጂ ከዓ እንዳ ስእሊ እወ እሞ ንዓና ዝኸውን ግዜ የብልክን ከምዚ የብልክን እንዳበላ ብዙሕ የባልጭዋላ ነይረን። እሱ ጥራሕ ከይኣክልከ ኣብቲ በፅሕዮ የብልክን ይብልኣ ነይረን ማለት እዩ። ተረዳዲና? ግን ኣና እዚ ኢላ ኣበርቲዓ ለይትን ቀትርን እንዳፀዓረት ትኸይድ ስለ ዝነበረት ብዙሕ ግዜ እውን ግዜኣ ትስዋኣሉ ስለ ዝነበረት ኣብ ጽቡቕ ደረጃ ድሕሪ ዝተወሰነ ግዜ በፂሓ ማለት እዩ። ሰባት እንታይ ክብልዋ ጀሚሮም? ናይ ብሓቂ ክእለት ከም ዝነበረክን ንፈልጥ ነርና ኢና፣ ዓቕሚ ከም ዝነበረክን ንፈልጥ ነርና ኢና። ጅግና ኣንበሳ እንቋዕ እስኽስ ናትና ኾንኪ ክብልዋ ጀሚሮም ማለት እዩ። ተረዳዲና? እቲ ታሪኽ ናይ ኣና ኣይኮነን፣ እቲ ታሪኽ ናተይን ናትኩምን እዩ። ንረዳእ ኣለና? ኣብ ዝኾነ ግዜ ክትወፅእ ሓድሽ ነገር ክትፍትን ወይ ከዓ ክትመሃር ትሓስብ ኢኻ፣ ግን ዝሕዙኻ ሓሊኾም ዝሕዙኻ ነገራት ኣለውና። እሶም በዞም ኣርባዕተ ዞባታት ጌርና ክንገልጾም ክንጅምር ኢና ማለት እዩ። እቲ ቀዳማይ ኮምፎርት ዞን ዝበሃል ናይ ምቹእ ዞባ ኢለ ከዓ ገሊፀ ኣለኹ። እዚ ዞባ እዚ በቃ ሓድሽ ነገር ክትፍትን ኣይትደልን ኢኻ። ካብኡ ዝወፁ ሰባት ክትላለ ኣይትደልን ኢኻ። ሓድሽ ነገር ክትመሃር ኣይትደልን ኢኻ። ኣብቲ ዘለኻዮ ጥራሕ። ንኣብነት ምልስ ከብለኩም ድሕሪት ቀደም ኣብ ገዛውቲ ኮፍ ኢልካ ወይ ክራር ክትሰምዕ ከለኻ ወይ ከዓኒ ሕክያታት ተዘይተጋጊ ኮፍ ኢልና ኢና ንሰምዕ ነርና። በተለይ ኣብ ኣጋ ምሸት ካብ ትምህርቲ ምስ መጻኻ ኩላትካ ደገዛውቲ ተኣኪብካ ዝሕኪ ዓርኪ ገለ ግድን እዩ ዘሎ። ኣብዚ ነገር እዚ ኣብ እምኒ ዶ ኮፍ ንብል ነርና። እቲ እምኒ ትምችኣካ ዶ ኣይኮነትን? ሓንሳእ ናብዚ፣ ሓንሳእ ናብዚ፣ ሓንሳእ ከምዚ እንዳበልካ ዝተፈላለየ ኣክሽናት ኢኻ ትወስድ። ካብኣ እንድሕር ተኣሊኻ እንታይ ክትከውን እያ? እታ ቦታኻ ክትተሓዝ እያ፣ እታ ሕክያ ከዓ ክትሃድመካ እያ፣ ማለተይ ክትሓልፈካ እያ እሳ። ስለዚ እንታይ ኢኻ ትገብር? ደስ ከይበለትካ እታ ኮፍ መበሊት ግን ትለማመዳ። እቲ ዕላላት፣ እቲ ዘሎ ኣትሞስፌር ኣብኡ ዘሎ ከየምልጠካ ወይ ከዓ ከያድመካ ኢልካ እንታይ ትገብር? ንዕኡ ተመቺኡካ ኮፍ ከም ትብል ወይ ተጠዓዒሙካ ኮፍ ከም ትብል፣ ካልእ ክትቅየር ከም ዘይትኽእል ትኸውን ማለት እዩ። ኣብ ስራሕካ ንርኣዮ። ካብታ ስራሕ እቲኣ እንድሕር ወፂኻ በቲ ዘለኻዮ ደሞዝ ኣይዓገብካን ዘለኻ፣ በቲ ዘለኻዮ ከባቢ ኣይዓገብካን ዘለኻ፣ ግን ካብኣ እንድሕር ወፂኻ ስራሕ ከይትስእን ትፈርሕ። ካልእ ስራሕ መን ክደልየ እዩ፣ መን ዘይረኺበ ኸ ዝብሉ ነገራት ኣለውኻ። ኣብኣ ከለና ኣልግብ ኣቢልና ናብታ ናይ ፍርሒ ዞን ወይ ከዓ ፊር ዞን ትበሃል ኢና ንኸይድ ዘለና። ፊር ዞን ክንብላ ከለና ካብ ምንታይ ዝመፀ እዩ እንድሕር ኢልና፣ ቅድሚ ሕጂ ንዓኻ ብዘጓነፈካ ወይ ከዓ ካልኦት ሰባት ብዘዕለሉኻ ንዓኻ ፅባሕ ንኩ ከይጎንፈካ ኢልካ ኢኻ። ኣነ እኮ ካብታ ስራሕ እቲኣ ምስ ወፃኹ እኮ እዩ በቃ ነገራተይ ከምዚ ኮይኑ። ወይ ካብ ሓንቲ ስራሕ ትወፅእ እሞ ትሓይሽ ይመስለካ፣ ኣብኣ ምስ ኣተኻ ፌል ይኾነካ። ካብኣ ሽዑ ንኸይትወፅእ ዝሓሸ ስራሕ ንኸይትደሊ ወይ ዝሓሸ ትምህርቲ ንኸይትመሃር ወይ ዝሓሸ ሕብረተሰብ ወይ ከባቢ ንኸይትምስርት እንታይ ገይሩ ሒዝካ ኣሎ? ኣዝዩ ኣትሪሩ ሒዝካ ኣሎ። ተረዲና? እዚ ክመፅእ ከሎ ኣዝኻ ኢኻ ትፈርሕ። ቅድሚ ሕጂ እኮ እዚ ጓኒፉን ነይሩ፣ ፅባሕ ንኮ ከምዚ እንተጓነፈኒ ኸ? ንረዳእ ኣላ? ነቲ ኩነታት እስኻ ኢኻ ክትፈጥሮ፣ እስኻ ኢኻ ከተመቻችዎ ትኽእል። ኣዝዩ ደስ ዝብል ነገር ክትገብሮ ትኽእል እስኻ ኢኻ። ስለዚ ሓድሽ ነገር ክትመሃር፣ ምስ ሓድሽ ሕብረተሰብ ክትላለ ኣይትኽእልን ኢኻ ማለት እዩ። ምኽንያቱ ትፈርሕ። ንዓኻ እንተወቐሱ ንኸ፣ ከምዚ እንተበሉ ንኸ፣ እንተሰሓቑ ንኸ፣ እንተባሳጨው ንኸ፣ ብኣይሲ እንተባጨውለይከ እንዳበልካ እንታይ ትገብር? ኣብቲ ዘለኻዮ ከም ትኸውን ይገብረካ ማለት እዩ። እዚኣ ስዒርካ እንድሕር ክትወፃ ጀሚርካ ኣብቲ ለርኒንግ ዞን ወይ ከዓ ናይ ትምህርቲ ዞባ ትኣቱ። ሓድሽ ነገር ትመሃር፣ ምስ ሓደሽቲ ሰባት ትላለ፣ ኣብ ሓድሽ ከባቢ ትኸይድ፣ ሓድሽ ነገር ትፍትን። እዚ ኩሉ ክትገብር ትጅምር ማለት እዩ። እዚ ክትገብር ከለኻ ግን መውደቕቲ የለን ማለት ኣይኮነን። ኣሎ ግድን እዩ። ምኽንያቱ ህፃን ኢኻ ዘለኻ፣ ነቲ ነገር ሓድሽ ኢኻ ዘለኻ። ስለዚ ዋላ ወዲካ ተሲእኻ ናይ ምኻድ፣ ሓድሽ ናይ ምዃንካ፣ ናይ ምፍላጥካ፣ ካልኦት ዝተፈላለዩ ኣጆኻ ዝብሉኻ ከማኻ ኣተሓሳስባ፣ ኣረኣእያ፣ ኣረዳድኣ ዘለዎም ሰባት ስለ ዘለዉ ኣብቲ ከባቢ ተኣቲኻ እንታይ ክትከውን ኢኻ? እስኻ ዋላ ወዲቅካ ዘተስኡኻ ኣለውኻ። ንረዳእ ኣለና? ስለዚ ክትመሃር ክትወፅእ ክትክእል ኣለካ። ሓደሽቲ ሰባት ክትላለ ክትክእል ኣለካ። ሓድሽ ትምህርቲ ወይ ከዓ ሞያ ክትሕዝ ክትክእል ኣለካ። ሓድሽ ቋንቋ ክትፍተን ክትክእል ኣለካ። ሓድሽ ነገር ጌርካዮ ዘይትፈልጥ ቅድሚ ሕጂ ክትገብር ክትክእል ኣለካ ማለት እዩ። እዚ ክትገብር ምስ ጀመርካ ጉዕዞ ሰተት ኢሉ ናበይ ክወስደካ እዩ? ናብ ናይ ዕቤት ዞባ፣ ግሮውዝ ዞን ንብሎ ማለት እዩ። ኣብዚ ግሮውዝ ዞን ናትካ ራእይ ትጭብጠሉ፣ ንስኻ ዝተፈጠርካሉ ዕላማ ትረኽበሉ፣ ዓበይቲ ዝኾኑ ሸቶታት ኣቐሚጥካ ናብኦም ትጓዓዘሉ ጉዕዞ ኸውን ኣሎ ማለት እዩ። እዚ ማለት ኣብ ዝተወሰነ ግዜ ኣይኮነን። ክሳብ ብህይወት ዘለኻ እንዳኸድካ ትበጽሖ ነገር እዩ። ንረዳእ ኣለና? ሓደ ነገር ምስ ኣቐመጥካዮ ወይ ከዓ እቲ ናትካ ናይ ህይወትካ ዕላማ እንታይ እዩ? እንዳኸድካ ኢኻ፣ እንዳኸድካ ደይ ቱ ደይ ላይፍ ናትካ እንዳገበርካ ከለኻ፣ እሱ እንዳረኸብካ ከለኻ፣ እሱ እንዳኾንካ ከለኻ ግን ባህጊ ይስምዓካ፣ ዕጋበት ይስምዓካ፣ ሓጎስ ይስምዓካ። ብኡ ኢና ኻኒ ናይ ግሮውዝ መንገዲ ኢልናዮ ማለት እዩ። ስለዚ መጀመርያ ካብቲ ዘለኻዮ ስራሕ፣ ካብቲ ዘለኻዮ ማህያ ወይ ከዓ ደሞዝ፣ ካብቲ ዘለኻዮ ትምህርቲ፣ ካብቲ ዘለኻዮ ሕብረተሰብ፣ ካብቲ ዘለኻዮ ዓርከ መሓዛ እንድሕር ክሰማምዓካ ዝኽእል ዘይኮይኑ ክትወፅእ ክትክእል ኣለካ። ሓድሽ ከባቢ፣ ሓድሽ ሕብረተሰብ፣ ሓድሽ እንታይ ዝኾነ ትምህርቲ ክትወስድ ክትክእል ኣለካ። ክፀርፉኻ ድዮም ኣይክፀርፉኻን ድዮም ኣብኡ ኣቲኻ ኢኻ ትሪኦ። ጃጅ ዝግበር ነገር ኣይኮነን። ክትወድቕ ዲኻ ዘይክትወድቕ ኣብኡ ኣቲኻ ዝረአ ነገር። ወዲካ ማለት ከዓ ወዲካ ነቢርካ ማለት ዘይኮነስ ካልእ ዕድላት ተመሓየሸሉ ዕድላት ኣለካ ማለት እዩ። ኣብቲ ዘለኻዮ ሕብረተሰብ ዝፈጠርካዮ፣ ዓርከ መሓዛ ዝፈጠርካዮ፣ ዝተምሃርካዮ ትምህርቲ እንታይ ኮንካ ኣለኻ? ሓደ ፅቡቕ ነገር ቀሲምካ ኣለኻ። ዋላ እውን ወዲካ ከማኻ ዓይነት ኣተሓሳስባ ዘለዎም ዝወደቑ፣ ወዲቖም ዝተስኡ ኣብ ላዕሊ ደረጃ ዝበፅሑ ሰባት ስለ ዝኾኑ እንታይ ይገብሩኻ እዮም? ኣጆኻ እዛ ሓሊፍናዮ ኢና፣ ኣጆኻ በርትዕ፣ ጅግና ኹን፣ ሓቦ ግበር እንዳበሉ እንታይ ይገብሩኻ እዮም? ክተሓኣሱኻ እዮም ማለት እዩ። እሱ ጥራሕ ዘይኮነ ኣብቲ ክትመሃር ከለኻ ብዙሕ ነገራት እንዳኸሰብካን ብዙሕ ነገር እንዳፈተንካን እንዳወሰኽካን ኢኻ ትመፅእ። ኣብቲ ዕቤት ናትካ ሓደራ ግን እዚ ነገር እዚ ቀጻሊ ክሳብ ብህይወት ዘለኻ እዩ። ዕቤት ክንብል ከለና ክሳብ ብህይወት ዘለኻ እንታይ ካ እቲ ስጋዊ ኣካልካ ኣሎ፣ ኣእምራዊ ኣካልካ ኣሎ፣ እቲ መንፈሳዊ ኣካል ክኾን ኣሎ። እዚ ኩሉ ተተሓሒዙ ክዓቢ እንድሕር ኮይኑ ዕቤት ንብሎ ኣለና። ንስኻ እዚ ኩሉ ኣጣሚርካ ክትዓቢ ትኽእል ዶ? ብልክዕ ትኽእል ኢኻ። ጥራሕ ሓድሽ ነገር ኣብ ምፍታንን ተስፋ ኣብ ዘይምቑራፅን ምስ ሓደሽቲ ከባቢ ምትዕራኽ ምምሕዛውን ኣገዳሲ ክኸውን ማለት እዩ። ካብቲኦም ዝወደቕካዮም፣ ካብቶም ዝተጋገኻዮም እስኻ ኸዓኒ ክትመሃር ክትክእል ኣለካ። ሽዑ እቲ ናትካ ፓሽን ንብሎ ዘለና ነገር እንታይ ኢኻ ትገብሮ? ንዕኡ እንዳረኸብካዮ ትኸይድ ማለት እዩ። ንዕኡ እንዳኾንካዮ፣ እንዳሃነፅካዮ፣ ውሽጥኻ ኸዓ ኩሉ ግዜ ሕጉስ፣ ውሽጥኻ ኩሉ ግዜ ዕጉብ ኮይኑ ከም ዝኸይድ ትኸውን ኣለኻ ማለት እዩ። ሓቀይ? ስለዚ ከምዚ ጌርና ንቅድሚት ንሰጉም፣ ዝበለፀ ነገራት ንፍጠር። ግን እዚ ቪድዮ እዚ እንድሕር ፈቲኻዮ፣ እንድሕር ፈቲኽዮ፣ መሃርቲ ዝኾኑ መደባት ኣብዚ ቻነል እዚ ንዘርግሕ ኢና። ስለዚ ሳብስክራይብ ብምግባር እታ ጎና ዘላ ናይ ደወል ምልክት ጥቡቕ ተቢልናያ ኩሉ መደባትና ቀዲሙ ኣባኻ ክበፅሕ እዩ። እሱ ጥራሕ ዘይኮነ ላይክ እንድሕር ጌርካዮ ዩቲዩብ ባዕሉ ናብ ብዙሓት ሰባት ክዝርግሖ እዩ ማለት እዩ። መኣስ እሱ ጥራሕ በዚ ነገር እዚ ክመሃሩ ዝደለኹሞም ዓርከ መሓዛ ቤተሰብ እንድሕር ኣልዮምኹም ሼር እንድሕር ጌርኩምሎም ብዙሕ ነገር ከትርፉ ክጅምሩ እዮም። ናይ ሎማዓንቲ መደብ ነዚኣ ትመስል። ክሳዕ ብኻልእ ንራኸብ፣ የቐንየለይ። ግን ዝኾነ ከቕርበልኩም ትደልይዎ ነገር እንድሕር ሃልዩ ኣብ ኮመንት ጸሓፉለይ። የቐንየለይ።